سلام كبرات تخاتلتي داسني اكسترا نحجي ابستدالو زيناتات ابو غاندا كبيت مأسرت زهادمو ايرتراوያን يهدونو مهلاو مغلاصو ጌታቸው ረዳ በዛዕባ አብ ህወሓት ዘሎ ውሽጣው መመቃልን ዘሎ ፖለቲካው ቀለውላውና መልኪቶ ዝገበረ ቃለ ምሕተት ጀነራል አብዱልፈታህ አልቡርሃን ናብ ኤርትራ ናይ ዕድመ መልእኽቲ መስዳዱ መንግስት ሱዳን ኣብታ አሜሪካ ዝመወሎ ኣብ ስዊዘርላንድ ዝካየድ ዘተሰላም ክሳተፍ ምዃኑ ምፍላጡን መንገዳየር ኢትዮጵያ ሕጅውን በዛዕባ ናብ አሜሪካ ዘጋዓዞም አህባይን ብወገን ኤርትራ ዝቀርበሉ ክስታተና መልኪቶ ዝሃቦ መልስን ካለን ዘጠቃለለ ከውኒው ኣብዛ ቻናል ድማ ናይ ወትር ተኸታተልተን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም ሰበስልጣን ኡጋንዳ ከቤት ማእሰርተ ዘሃደሙ 5 ኤርትራውያን ዝርከቡም 6 ወጻእተኛታት ኣብ ምድላይ ተዋፊሮም ከም ዘለዉ ሓቢሮም እዞም ናብ ቤት ፍርዲ ክቐርቡ ዝነበሮም ከቤት ማእሰርተ ሃዲሞም ዝተባሃሉ 6 ወጻእተኛታት እቶም 5 ኤርትራውያን ምዃኖም እቲ ሓደ ድማ ኢትዮጵያዊ ምዃኑ ተገሊጹ ዘሎ ኮይኑ ንምርካቦም ድማ ጻዕርታት ይካየድ ምህላውን ካብዛ ሃድሞ ድማ ድሮሶምን ተቆጺሩ ምህላውን ኣፍሊጡ ወሃብ ቃል ኢሚግሬሽን ሃገር ኡጋንዳ ሲሞን ሙንደየ ሂቡ ኣብ ዘሎ ሓበሬታ ኣብ ኡጋንዳ በዘይ ሕጋዊ መንገዲ ነብሮ ጸንሑን ኣብ ትሕቲ ቀይዲ ጸኒሖም ናብ ቤት ፍርዲ ክቐርቡ ተጽቢት ተገይሩሎም ዝነበረ 6 ወጻእተኛታት ሃዲሞም ኣለዉ ክብል እንከሎ ካብቶም 6 እቶም 5 ኤርትራውያን እቲ ሓደ ድማ ኢትዮጵያዊ ኢሉ ንሱ ኣብቲ መግለጺ ቀጺሉ ስእልን ኣሽማትን ናይቶም ሃዲሞም ዘለዉ 6 ወጻእተኛታት ማለት እቶም 5 ሓደ ኢትዮጵያውያን ተዘርጊሑ ምህላውን ንምርካቦም ድማ ጻዕርታት ይካየድ ምህላውን ናብ ቤት ፍርዲ ክቐርቡ ከዓ ተጽቢት ተገይሩሎም ምንባሩን ገሊጹ እዞም ናብ ቤት ፍርዲ ክቐርቡ ተጽቢት ተገይሩሎም ዝነበረ ሕጂ ሃዲሞም በፖሊስ ዝህደኑ ዘለዉ 5 ኤርትራውያንን ሓደ ኢትዮጵያውያንን ብምንታይ ምኽንያት ኣብ ቤት ማእሰርቲ ከም ጸንሑ ከሳብ ሕጂ ዘይተገለጸ ዘሎ ኮይኑ እቲ ናይ ኢሚግሬሽን ወሃብ ቃል ግን ኣብታ ሃገር በዘይ ሕጋዊ መንገዲ ክነብሩ ከም ጸንሑ ይገሊጹ መንገዳየር ኢትዮጵያ በመንገድ አካሄድ ስርሑ መስፍን ጣሰው ገይሩ ሂብዎ ኣብ ዘሎ መግለጺታት ንኤርትራ ዝተቀሰሉ እቲ መንገዳየር ኣብ አሜሪካ በዝገበሮ ዝምልከትን መልስ ሂቦ እቲ መንገዳየር ኣብ ዝሓለፈ ቀረባ እዋን ናብ ሕብራት መንግስታት አሜሪካ ንሕክምናዊ መፈተኒ ተባሂሉ ኣስታት 250 ዝበጽሑ የህባይ ዘጓዓዘ ኮይኑ ብዙሓት ተጣበቕቲ መሰላት እንስሳታት ድማ ነቲ መንገዳየር ክነቕፍዎ ተራእዮም ነይሮም እዮም ይኹን እምበር ዋና አካሄድ ስራሕ መንገዳየር ኢትዮጵያ መስፍን ጣሰው እቲ ምግዓዝ ናይ 250 የህባይ ናብ ሕብራት መንግስታት አሜሪካ ብሕጋዊ መልክዕ ከም ዝተፈጸመን ሕግታት አሜሪካን ሕግታት እታ ካብኣ ዝበረረ ሃገርን ዘኽብር ከም ዝኾነን እቲ ነቶም ህባይ ናብ አሜሪካ ዘእተወ ኣውፋሮውን ንሕግታት እንስሳታት ዝኽተል ምዃኑ ከም ዝተረጋገጸን ብምግላጽዩ ነቲ መንገዳየር ኢትዮጵያ የህባይ ንሕክምናዊ መፈተኒ ናብ አሜሪካ ኣግዒዙ ብምባል ዝቐርበሉ ዘሎ ነቐፌታ ካብ ሓቂ ዝረሓቐን እቲ መንገዳየር ከዓ ንሕግታት ዝተኸተለሉን ብምባል መልሲ ሂብዎሎ ኣብ መጀመርታ ናይ ዝወርሒ ኣብ ኢትዮጵያ ኣብ ቀንዲ ቤት ጽሕፈት መንገዳየር ኢትዮጵያ ክልተ አሜሪካውያንን ሓደ ብሪጣንያውን እቲ መንገዳየር ክጸንቱ ቀሪቦም ንዘለዉ የህባይ ናብ አሜሪካ ንሕክምናዊ መፈተኒ ምግዓዝ ከቋርጽ ኣለዎ ብምባል ተቃውሞ ክገብሩ ኣብ መደላዋት እንከለዉ ባባላት ጸጥታ ኢትዮጵያ ኣብ ትሕቲ ቀይዲ ኣትዮም ዝነበሩ ኮይኖም ንልዕሊ 7 ሰዓታት ኣብ ቤት ማእሰርቲ ድሕሪ ምሕላፍ ድማ ነናብ ሃገሮም ከም ዝተሰጎጉ ይዝከር ሕጂ ከዓ ዋና አካሄድ ስራሕ መንገዳየር ኢትዮጵያ መስፍን ጣሰው ነቲ ብዝተፈላለዩ ወገናት መንገዳየር ኢትዮጵያ ክጸንቱ ንዝቐረቡ የህባይ ናብ አሜሪካ ናይ ሕክምና መፈተኒ የጋዓዝ ኣሎ ዝብል ክስ ብምንጻግ እቲ ዝገብሮ ምግዓዝ ሕጊ ዝተኸተለ ክብል መሊሱሎ እዚ ዋና አካሄድ ስራሕ ብተወሳኺ ነቲ ብወገን ኤርትራ ዝቐረበ እቲ መንገዳየር ምድንጓያትን ስርቅን ዋጋ ምኽባርን ዝኣመሰሉ በደላት ኣብ ልዕሊ ኤርትራውያን ፈጺሙ ዝብል ክሲ ካብ ሓቂ ዝረሓቐን ሽም ናይቲ መንገዳየር ንምጽላም ዝተገብረ ፈተነኒ ብምባል ንናይ ኤርትራ ክስ እውን ነጺግዎሎ ግዚያዊ ምሕዳር ክልል ትግራይ ዓቕምታቱ ኣዋዲዱ በመሰረት ስምዕ ፕሪቶሪያ ዝተዋህቦ ልኡኽ ንኸይፈጽም መሪሕነት ሕወሓት ዝተዋደደ ጸለምን መጥቃዕትን ከብጽሓሉ ከም ጸንሐ ኣፍሊጡ ርእሰ ምሕዳር እቲ ግዚያዊ ምሕዳር ጌታቸው ረዳ ብሰንኪ ውድብ ዝፈጠሮም ተደጋገምቲ ኣኼባታትን ብታሕተዎት ማሕበራት ኣቢሉ ዝዝርግሖም ጸለመታትን ምሉእ ትኹረቱ ኣብ ዝጠልቡ ምምላስ ተመዛበልትን ምኽባር ግዝኣታዊ ሓድነትን እቲ ክልል ከይከውን ከም ዘዓንቀፍዎ ከሲሱ ኣብዚ ሕጂ እዋን ኣብ መንጎ ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ዝመርሖ ሰልፊ ሕወሓትን ገለ ኣመራርሓ ጌታቸው ረዳን ኣብ ዝተፈላለዩ ፖለቲካውን ጉዳያትን ምስ ማእከላይ መንግስቲ ብዛዕባ ክህልዎም ዝግባእ መስራሓት ርክብን ቁሉዕ ፍልልይ ከም ዘሎ ኣቃሊዕ እዩ ጌታቸው ምስ ክልላዊ መደበር ቴሌቪዥን ድምፂ ወያነ ትግራይ ኣብ ዝገበረ ቃለ መጠይቕ ብሰንኪቲ ኣብ መሬት ዘሎ ነገራት ዘይምቅዳው ኣብ ውሽጥና ብዝነበረ ፖለቲካዊ ምውጣጥ ሓደ ዝጀመረ ምንቅስቓስ ሓደ ሽም ስለ ዘውፃሉ እቲ ኣስታት 2 ዓመታት ዘቑፀረ ምምሕዳሩ ክሰርሖም ዘይከኣለ ብርክት ዝበሉ ምምሕዳራውን ፖለቲካውን ጉዳያት ከም ዘለውን ኣመልኪቱሎ ኣብ ዙርያ ስምዕ
بريتوريا حقاونت حوحاتن اتودب كايدو زهق انزلو غوباين كالوت غوداياتن ون سفحت فليات تفطيرم كم زلو انصيرو ጌታቸው ረዳ በሰንከተ ተፈጢሩ ዘለው ውሽጣው ዘይምስማዕ ምምሕዳሩ ከም ትዝድለ ከሰርሕ ከም ዘይከኣለ ክእመንን ከሎ በጀካዜ ዜጋታት ሴኔጋል ናይጄሪያን ቻይናን ካልኦት ሃገራትን ዘሳተፈ ኣብዘ ሕጋዊ ንግዲ ወርቂ ዝተዋፈረ ጉጅለታት ገበን ተፈጢሩ ከም ዘሎን እዚኦም ጉጅለታት ድማ ንህዝብን ጥሪቶን ኣመጻያ ብሓደጋ ክእቱ ዝኽእል ኬሚካላት ኣብ ጥቕሚ ኣውዒሎም ዕደና ይገብሩ ምህላዎምን ውን ገሊጹ بجكازي أبقى ناي عدنا بوتاتات من قصة زي فلتم عطقات تفتيرم ناي عدنا بوتاتات تقاطعيرم كالك أتوا كم زخل كلون أبسرق ورق أتوافيرم مهلاون وقاليس لا جتاچو ردا بتوسخي نتيجة يوم محدار كمرح وقدام منستر أبي أحمد زتوهبو حلافنتا بستقبلوا أب تقراي بالعلي زنات أصروت ألمتاتي فتسام كم زنبرن بعلو زمرت أكابي نحيزو كقصل زخل عدل كم زي رخبن وقاليسو أوشت أمر الحازلو نافلت وستصحف صحف لا بحنت معلتك بجنا باندا وريده الصحف جزا وريدو غوس تجمير بمبال بيتصحفت حوحات بزمر حسابات او وشط بزركو امررحان زفلطو متقعته كم زمص يغليصو بتوسخ ጌታቸው ረዳ ኣብ ተሓራዝ ወጻ ከባቢታት ኩሎም ወረዳታት ዓቕሞም ዝፈቅዶ ይሰርሕዮም ልቦም መሊኦም ምስ ጊዜያዊ ምሕዳር ክንሰርሕና ዝብሉ ኩነታት ከይፍጠር ግን ገሊኦም በልጽጎም ይባሃሉ ኣብ ገሊኡ ኣብ ውሽጢ ሕወሓት ዝበቆለ ይሁዳ የም ዝብሉ ጽሑፋት ክብተን ተገይሪ በመባል ይሁዳ ከም ዝተባሃለውን ኣብ ዝቃለ መጠየቁ ገሊጽ ይዘሎ ንሱ ሕወሓት እቲ ጊዜያዊ ምሕዳር እግሪ ክትክል ከም ዘይ ሓገዘ በመግላጽ ንሱ ዘይፈልጦም ኣካላት ኣብ ቤት ጽሕፈቱ ከኣትው ከም ዝተገብረውን ሓቢሩ ኣነ ወላ ሓደ ካቢነ ኣባላት ኣየምጻኹን ምክትል ፕሬዝዳንት ቁጽሩ ብዙሕዩ ገሊኡ ይሰርሕ ገሊኡ ኣይሰርሕን ቤት ጽሕፈት ፕሬዝዳንት ዘይፈልጦም ደሞዝ ዝቕበሉ ብዓሰርታት ዝቁጸሩ ሰባት ኣለዉ ብኣግባቡ ቀልጢፈ ክሰርሖም ዝግብኡን ነገራት ኣብ ምስራሕ ግን ድኽመት ነይርኒ ኢለ ይወሰድ በመባል ንነፍሱ እውን ነቒፍዮ ከም መራሒ ዝሰርሕን ዘይሰርሕን ገምጊምካ ክልዓል ዘለዎ ክልዓል ኣለዎ ንሱ ካብ ምግባር ድሕሪት ኣይንብልን ካብ ዝብሰገረ እቲ ጊዜያዊ ምሕዳር ከም ኣብያተ ቤት ፍርዲ ዝኣመሰላ ናጻ ትካላት ፍትሒ ንምፍጣር ዝሾሞም ሰባት ገዳያት ነቐፌታን መፍራሕን ከም ዝኾኑውን ኣመልኪቱ أبو أمبر لولاو بيت مخر سودانن لعلوي أزاز سراوي سودانن جنرال عبد الفتاح البرهان نمرحي إرترا بريزيدنت سياسة فورقنا بورسدان كبتصح وقعو عدما أغرب لكبلا معكنات حبيران اتي جنرال بجاكاني سياس بريزيدنتات قبطن أوغاندانون عديموم كمزلو شرق الأوسط اتبها المعكن تقيسالا عبد الفتاح البرهان نسياسة فورقنا بورسدان كبتصح عدما كمزقرو لزقل زلو جلابو كوينات إرترا زحلف سومون أو تهدرو معسكر ودب سواكن بمبصح أزاز تحيلتات بحر كلتين هاجرات كم زت ميايتو دحر مقلاتيو إرترا زحلف سمون نفصام قديات إمباس السودان بإرترا كبس مرا كم سقوتن حدا قبل علوت مرحتك قبيلاتات بيجا زخنة الأمين ترك زركبم مرحتك قبيلاتات بيجان هادن دوان بعد هالو مسيسياس كم استراخبون تقاليصو صنيحيو أبكينات تتصميدهم زركبو كلتا وتهدراوين حيلتا السودان دقف قرابة هاجرات نمركب أبزوان باب وغنم تعرتات يكايديم زلو بفلاي جنرال عبد الفتاح البرهان دو السودان إرترا إثيوبيا قبصن أفغون نودو كبلا ترقاقامي دبلوماسياوي صعرتات ككايد مصنوعي فلات كوينا السودان بوليتيكاو فتحنا من داي زعلمه بمنغونيا السعود عرب حبرات إمارات عربن قبصن زتبقسه أمريكا مكيادو لعلوي إيد آلوا زبهال بعسر 4 نحاسه أبهاجر سويسرلاند زتن مكياد توت إنه لا اتي بجنرال عبد الفتاح البرهان زمرح بوليتيكاو كن في ناي السودان دما أبززته كساتف دي أي كساتفن زي تفلت أكوين كوانت تصنحه حجقن منستر وصاي قدايا السودان أو تيواب زلو علاو مقلسي أمريكا زغربت تصاوعيت كم استقبلون أبتاب سويسرلاند زكاد ناي سلام زتا دما كساتفو قربات مهلاوهم علاو غيرو لا اتيام منغو حيلتات قلطف دقفن سراوي سودانن سمع بمقبار أب سودان سلام نممسا تباهيلو تدلي زلو أب سويسرلاند بأمريكان قبص سعود عربن حبرات إمارات عربن زتما أكله زتا سلام مجمرته ببوز حد دقفتي سراوي سودانن نبعلو سراوي سودانن تقاوموتات قد إمواني ريو يخون برد داقما قمت بمقبار بمزتاين أبومبر لولاو بيت مخر السودان بمان قد وكلتو أبتزته كساتف مخانو علاو تغير لا بزغا دحرتي أب جدة سعود عرب زتفتنه زت سلام سودان أب سويسرلاند حادش زت سلام كجمريو
لعلوي مرح حماس اسماعيل هنية اب ايران كم استقتل حماس افليتو حماس بربع بزوص مغلصي هنية اب طهران اب زركب منبر غزو اسرائيل بزكايده تكتتل كم استقتل حبير لا بمسرت حماس زهاب حبريتا هنية اب سنه سرعت نايتي بسولس قال محلات زفصمه حدش بريزيدنت ايران مسعود بيزاشيان دحر مستافي تقتيلو حلوا ثوره ايران طنقنا يتخستت بغصبات نصرو كوانت زيكونه مرمرا يكايد على كبل مع كان زينا اجانس فرانس بريس حبير لا حدا العلوي بعد سلطان حماس تقوجله نقتلت هانية قبل ما تسكهب مخانو فكر لا زوان حدا قبل علوت مرحت حماس زلو موسى ابو مرزوق ابزهاب مغلصي نتياب العلي هانية استفصمه متقعتي كي تقصع زي حلف ناي فرح تكبار قبل كم زغلصو بحماس زمحضر تلفزيون الاقصى حبيرو اسرائيل نتكسجينا ملسي ايهابت لنا لا يخون امبر دحرتي بشوعه تقمتي كل تشحن 23 زتفصمه متقعتي اسرائيل نحماس كتفلقن كتطفئن مخانا فكيرا نيريا كابشعو حيال لعلو سب سلطان حماس باسرائيل كم تقتلي زمن ازيوم دما مكتل بوليتيكاوي مرحي حماس صالح العرورن مكتل ازازو تهدراو كنف حماس مروان عيسان يركبوم زرزر ناي استفصيم زلو سرحيت اب زقصل مدبات كقربلكم يو نحجز تدالو الزيناتات ازينيرو بكالك سب نرغب سلام نعخم